ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎሚ ሓሙስ 25 ሰነ ፍርቂ መዓልቲ ፈረቓ ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እንዳዓደምኩ ድማ ኣርእስተ ዜና ከቐድም። ኤርትራ ኣብ ናይሮቢ ኣብ ዝተኻየደ ጽምብል መዓልቲ ሕብረት ኣፍሪቃ ተሳቲፋ። ኣብ ንኡስ ዞባ ሰገነይቲ ኣስክሬናት ሰማእታት ኣብ ናይ ክብሪ ቦትኡ ዓሪፉ። መዓልቲ ሰማእታት ኣብ ኢጣልያ፣ ጀርመንን ኔዘርላንድስን ብልዑል ሓበን ተዘኪራ። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ምስ መራሕቲ ሕቡራት ኢማራት ዓረብን ኩዌትን ዝርርብ ኣካይዱ። መራሕቲ ፈረንሳ፣ ጀርመን፣ ኢጣልያ፣ ፖላንድን ብሪጣንያን ኣብ መዳይ ኢንዱስትሪ ምክልኻል ዝካየድ ምትሕብባር ክሕይል ተሰማሚዖም። ኣብ ቨነዝዌላ ብዝተኸስተ ማንታ ሓደጋታት ምንቅጥቃጥ ምድሪ ከቢድ ሰብኣዊ፣ ንዋታውን ትሕተ ቅርጻውን ክሳራታት ወሪዱ። ኣብ ዝርዝራቱ ክንሰግር፣ ኤርትራ ብመንገዲ ኣብ ኬንያ ዝርከብ ኤምባሲኣ ኣብ ናይሮቢ ኣብ ዝተኻየደ ጽምብል 63 ዓመት መዓልቲ ሕብረት ኣፍሪቃ ማለት AU ደይ ተሳቲፋ። ኣብቲ ብምትሕብባር ኣብ ናይሮቢ ዝርከባ ኤምባሲታት ኣፍሪቃ ዝተዳለወ ኣፍሪቃዊ ጽምብል፣ ኣምባሳደር ኤርትራ ኣብ ኬንያ ኣቶ በየነ ርእሶም፣ ከምኡውን ኣባላት ኤምባስን ወከልቲ ማሕበረ ኮምን ከም እተሳተፉ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣምባሳደር በየነ ከም ዲን ዲፕሎማስያዊ ማሕበረሰብ ኣፍሪቃን ኣብ ናይሮቢ ዝርከቡ መላእ ዲፕሎማሰኛታትን ኣብ ዘስምዖ መደረ፣ ኣፍሪቃ ኣብ ክንዲ ካብ ወጻኢ ብዝወሃብ ትእዛዛትን ዘየርብሓ ግዳማዊ ውዕላትን እትርመስ፣ ናይ ገዛእ ርእሳ ሓያልን ብሱልን ጥምረት ክትሃንጽ ከም ዝግባእ ብምጥቃስ፣ ኣህጉርና ካብ ናይ ግብረ ሰናይ ረድኤት ንላዕሊ ዓለማዊ እምነትን ዘላቒ ሽርክነትን የድልያ ክብል ኣነጺሩ። ብ25 ግንቦት 1963 ዝተመስረተ ውድብ ሓድነት ኣፍሪቃ፣ ብ9 ሓምለ 2002 ብሕብረት ኣፍሪቃ እኳ እንተተተክአ፣ ዓመት መጸ እትዝከር መዓልቲ ሕብረት ኣፍሪቃ ግና እታ ውድብ ሓድነት ኣፍሪቃ ዝተመስረተትላ ዕለት እያ። ኣብ ንኡስ ዞባ ሰገነይቲ ካብ ዝተፈላለዩ ከባቢታት ግንባር ደቀምሓረ፣ ከባቢ ደግራ መሬቶን ዕዋነትን ዝተኣከበ 10 ኣስክሬናት ሰማእታት ኣብ ናይ ክብሪ ቦትኡ ዓሪፉ። እዚ ብምኽንያት 20 ሰነ ዝተወደበ ስነ ስርዓት ናይ ምውርራስ መደብ ብኮሎኔል ጴጥሮስ ቦኽረጼን፣ ከምኡውን ማእቶታዊ ንጥፈታት ብህዝቢ፣ ሰራዊትን ተምሃሮን ኣብ መካነ መቓብር ሓርበኛታት ዘጠቓለለ ከም ዝነበረ ወኪል ኤሪና ሓቢሩ። ኤርትራውያን ነበርቲ ኢጣልያ፣ ጀርመንን ኔዘርላንድስን ምኽንያት 20 ሰነ ኣብ ዝወደብዎ መደባት ዝኽሪ ሓበን ንመሰሰኒ ማዕከን ሕድሪ ሰማእታት መናበይ ስድራ ስዉኣትን ዝውዕል ገንዘባዊ ኣበርክቶ ገይሮም። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ዘዳለዎ ትሕዝቶ እስቲፋኖስ ግርማይ ከቕርቦ እዩ። በዚ መሰረት፣ ኤርትራውያን ነበርቲ 17 ከተማታት ኢጣልያ ሽምዓ ብምውላዕን ናይ እግሪ ጉዕዞ ብምክያድን ሰማእታቶም ኣብ ዝዘከሩሉ፣ 39,811 ዩሮ ንምስሳን ማዕከን ሕድሪ ሰማእታት ኣበርኪቶም። ኣብ ከተማ ሮማ ኣብ ዝተኻየደ ስነ ስርዓት፣ ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ነቲ ዕለት ዝምልከት መልእኽቲ ኣቕሪቦም። ኤርትራውያን ተቐማጦ ጀርመን በብከተማኦም ኣብ ዘካየድዎ ናይ እግሪ ጉዕዞ፣ ምብራህ ሽምዓ፣ ከምኡውን ንርዝነት 20 ሰነ ዝገልጽ ስነ ጥበባዊ መሰናድኦ ዘጠቓለለ ስነ ስርዓት፣ መብጽዕኦም ንትግባረ ሕድሪ ሰማእታት ተሓዲሶም። ኣብ ከተማ በርሊን ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮውሃንስ ወልዱ፣ 20 ሰነ ሕድሪ ሰማእታትና ብስራሕ ንምትርጓም ቃልና እንሐድሰላ ዕለት ምዃና ብምጥቃስ፣ ኩሉ ዜጋ ኣበርክትኡ ከዕዝዝ ኣዘኻኺሮም። ኣብ ከተማ ፍራንክፈርት ድማ ሓላፊ ህዝባውን ከማውን ጉዳያት ኣቶ ጠዓመ ሃይለ፣ ሕድሪ ሰማእታት ጾር ናይ ነፍሲ ወከፍ ኤርትራዊ ከም ዝኾነ ኣገንዚቦም። ኣገንዚቡ። ብተመሳሳሊ ኤርትራውያን ነበርቲ 13 ከተማታት ኔዘርላንድስ በብወገኖም ኣብ ዝወደብዎ ናይ ዝኽሪ መደባት ንመሰሰኒ ማዕከን ሕድሪ ሰማእታትን መናበዪ ስድራ ስዉኣትን ዝውዕል 44,485 ዩሮ ኣበርኪቶም። ኣብ ኣምስተርዳምን ሮተርዳምን ኣብ ዝተኻየደ መደብ ቆንስል ኤርትራ ኣቶ ክብረኣብ ተወልደ ከምኡውን ሓላፊ ህዝባውን ከማውን ጉዳያት ኣቶ ኢሳቕ ምናሴ ኣብ ዘስምዕዎ ቃል፣ ጀጋኑ ስዉኣትና ኣብ እንዝክረሉ ትግባረ ዘሰከሙና ሕድሪ ክንግምግምን ቅሩብነትና ደጊምና ከነረጋግጽን ከም ዘድሊ ገሊጾም። ኤርትራውያን ነበርቲ ዊኒፔግ ካናዳ ብ21 ሰነ ኣብ ዝወደብዎ መደብ ዝኽሪ ሓበን ድማ ስድራ ሰማእታት ንምሕብሓብ ዝውዕል ልዕሊ 3,500 ዶላር ካናዳ ወፍዮም። ኣብ ንኡስ ዞባ ደቀምሓረ ምኽንያት 20 ሰነ መዓልቲ ሰማእታት ሰራሕተኛታት መንግስቲ፣ ህዝብን ተምሃሮን ዘዋጽእዎ ልዕሊ ፍርቂ ሚልዮን ናቕፋ ኣብ 18 ምምሕዳራት ከባቢ ንዝርከባ ስድራ ስዉኣት ተዓዲሉ። እቲ ገንዘብ 258,890 ናቕፋ ብሰራሕተኛታት መንግስቲ፣ 243,270 ናቕፋ ብህዝቢ፣ 19,272 ናቕፋ ድማ ብተምሃሮ ዝተዋጽአ እዩ። ኣብቲ ዕለት ንስድራ ስዉኣት ዓይነታዊ ደገፍ ከም እተገብረ እውን ተሓቢሩ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ኣብ ዘስምዖ ቃል፣ ንስድራ ሰማእታት ምድጋፍ ሓላፍነት ናይ ነፍሲ ወከፍ ዜጋ ከም ዝኾነ ኣረዲኡ። ኣብ ንኡስ ዞባ ሰንዓፈ ንልዕሊ ሰለስተ ኣዋርሕ ብክልሰ ሓሳብን ግብርን ዝቐሰምዎ ሞያዊ ስልጠና ዝዛዘሙ 81 ደቂ ኣንስትዮ ዝርከቦም 145 መንእሰያት ብ23 ሰነ ተመሪቖም። እቲ ብምትሕብባር ሃማመተኤን መሰልጠኒ ማእከል ጽዮንን ዝተዋህበ ስልጠና ቴክኖሎጂ ኮምፒውተር ከምኡውን ደረቕን ተንቀሳቓስን ስእሊ ከም ዘጠቓልል ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ሃብተኣብ ነጋሲ ሓቢሩ። ኣካያዲ መሰልጠኒ ማእከል ጽዮን መንእሰይ ናሆም ኣብርሃም ብወገኑ፣ ተምሃሮ ነቲ ስልጠና ብልዑል ተገዳስነትን ዲሲፕሊንን ከም እተኸታተልዎን ጽቡቕ ውጽኢት ከም ዘመዝገቡን ብምሕባር፣ ብስራሕን ንባብን ከማዕብልዎ ተላብዩ። ወኪል ሰልጠንቲ ብወገኑ፣ ንዝቐሰምዎ ስልጠና ኣብ ባይታ ወሪዶም ኣብ ረብሓኦምን ረብሓ ሕብረተሰቦምን ንከውዕልዎ ከም ዝጽዕሩ ገሊጹ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ድማ፣ በብእዋኑ ኣብ መንእሰያት ዝግበር ወፍሪ ውጽኢታዊ ንክኸውን ንሰልጠንቲ ቀጻሊ ምክትታልን ምትብባዕን ክግበረሎም ተላብዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ከም ኣካል ናይቲ ናብ ሃገራት ወሽመጥ ዓረብ ዘካይዶ ዘሎ ናይ ሰለስተ መዓልታት ዑደት፣ ትማሊ 24 ሰነ ምስ መራሕቲ ሕቡራት ኢማራት ዓረብን ኩዌትን ሰፊሕ ዝርርብ ኣካይዱ። እቲ ዘተ ብቐንዱ ኣብ ክልተኣዊ ዝምድናታትን ዞባዊ ምዕባለታትን ዘተኮረ ምንባሩ ተቓሊሑ። ማርኮ ሩቢዮ ንጋዜጠኛታት ኣብ ዝሃቦ መግለጺ፣ ኣሜሪካ ምስ ሃገራት ወሽመጥ ዓረብ ዘለዋ ጥቡቕ ምትሕብባርን ምውህሃድን ከም እትቕጽሎ ኣረጋጊጹ። ኣሜሪካ ጸጥታ መሻርኽታ ዝኾና ሃገራት ወሽመጥ ዓረብ ዘዳኽም ስጉምቲ ከም ዘይትወስድ እቲ ላዕለዋይ በዓል ስልጣን ብተወሳኺ ሓቢሩ። ጸሓፊ ጉዳያት ወጻኢ ማርኮ ሩቢዮ ነዚ ምብጻሕ ዝፍጽም ዘሎ፣ ኣሜሪካን ኢራንን ኣብ ሞንጎአን ንኣዋርሕ ዝቐጸለ ኲናት ደው ንምባል ብ18 ሰነ 14 ነጥብታት ዝሓዘ ናይ ምርድዳእ መዘክር ድሕሪ ምኽታመን እዩ። ይኹን እምበር፣ ገለ ሃገራት ወሽመጥ ዓረብ እቲ ዝተኸተመ ስምምዕ ምስቲ ኢራን ኣብ ልዕሊአን ዝፈጸመቶ መጥቃዕቲ ዝመጣጠን ከም ዘይኮነ ብምግላጽ፣ ነቲ ስምምዕ ዘለወን ዘይዕጉብነት ይገልጻ ኣለዋ። እዚ ከምዚ ኢሉ እንከሎ፣ ኣብ መንጎ ኢራንን ኣሜሪካን ዝካየድ ቴክኒካዊ ዝርርብ ዝመጽእ ሰሙን ዳግማይ ክጅምር ትጽቢት ከም ዝግበር ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣሚቱ ኣሎ። መራሕቲ ፈረንሳ፣ ጀርመንን ኢጣልያ፣ ፖላንድን ብሪጣንያን ኣብ መዳይ ኢንዱስትሪ ምክልኻል ዝካየድ ምትሕብባር ክሕይል ተሰማሚዖም። እቶም መራሕቲ ትማሊ 24 ሰነ ኣብ ከተማ በርሊን ጀርመን ኣብ ዘካየድዎ ርክብ፣ ኣብ መዳይ ኢንዱስትሪ ምክልኻል ጥቡቕ ምትሕብባር ምክያድ፣ ወተሃደራዊ ዓቕሚ ኪዳን ሰሜን ኣትላንቲክ ኔቶ ንምድንፋዕን ድልውነት ውግእ ንምርግጋጽን ኣገዳሲ ተራ ከም ዘለዎ ኣገንዚቦም። ብዘይካዚ፣ ኣብ መዳያት ስርዓተ ምክልኻል ኣየር፣ ሰብ ኣልቦ ስርዓታትን ሰብ ሰርሖ ብልሕን ዝካየድ ምትሕብባር ንምስፋሕን ምስ ኣሜሪካ ብቐረባ ንምውህሃድን ቃል ኣትዮም። ኣብቲ ኣጋጣሚ፣ ቻንስለር ጀርመን ፍሬደሪክ ሜርዝ፣ ሃገሩ ወተሃደራዊ ወጻኢታታ ክሳብ 2029 ናብ 3.5 ሚእታዊት ካብ ጃምላ ሃገራዊ እቶታ ክብ ከም እተብሎ ሓቢሩ። እዚ ከምዚ ኢሉ እንከሎ፣ እቶም መራሕቲ ንዩክሬን ተወሳኺ ወታደራዊ ደገፍ ክወሃብ፣ ከምኡ እውን ኣብ ልዕሊ ሩስያ ተወሳኺ እገዳ ንምጽዳቕ ኣብ ምርድዳእ በጺሖም። ኣብቲ ርክብ ዋና ጸሓፊ ኔቶ ማርክ ሩት ብማንዛ ተሳቲፉ ነይሩ። ትማሊ 24 ሰነ ኣብ ሰሜናዊ ክፋል ቨነዝዌላ ብዝተኸስተ ክልተ ተኸታታሊ ሓደጋታት ምንቅጥቃጥ ምድሪ ከቢድ ሰብኣዊ፣ ንዋታውን ትሕተ ቅርጻውን ክሳራታት ወሪዱ። በቲ 7.2ን 7.5ን ሬክተር ዝተዓቀነ ማንታ ምንቅጥቃጣት ዛጊት ልዕሊ 32 ሰባት ከም ዝሞቱ ዝሓበሩ ሰብ መዚ ቨነዝዌላ፣ ሓያሎ ደሃዮም ጠፊኡ ስለ ዘሎ እቲ ቁጽሪ ክውስኽ ከም ዝኽእል ኣሚቶም። ብዘይካዚ ልዕሊ 700 ሰባት ከም ዝቖሰሉን ሓያሎ ህንጻታት ከም ዝዓነወን ብምጥቃስ፣ ስዒቡ ዝተኸስተ ልዕሊ 20 ድሕረ ምንቅጥቃጣት ነቲ ክሳራታት ከም ዘዕበዮ ኣረዲኦም። ኣሃዱታት ሲቪላዊ ድሕነት ግዳያት ንምርዳእ ዘካየድዎ ስርሒት ይቕጽል ኣሎ። እቲ ምንቅጥቃጥ ኣብ ሰፊሕ ክፋል ቨነዝዌላን ጎረቤት ሃገር ኮሎምቢያን ከም እተሰምዐ እውን ተፈሊጡ። መንግስቲ ቬነዝዌላ ብሰንኪ እቲ ሓደጋ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣብ ቬነዝዌላ ኣብ 2018 ብዘጋጠመ 7.2 ሬክተር ምንቅጥቃጥ ምድሪ ልዕሊ 400 ሰባት ከም ዝሞቱ ጸብጻባት ይሕብሩ። መንግስቲ ፈረንሳ ኣብ ሃገሩ ናይ ፈለማ መልከፍቲ ሕማም ኢቦላ ከም እተኸስተ ኣፍሊጡ። እቲ ሓድሽ መልከፍቲ ኣብ ዲሞክራሲያዊት ሪፓብሊክ ኮንጎ ብነፋሪት ብዝኣተወ ፈረንሳዊ ዶክተር ከም እተመዝገበ እዩ መንግስቲ ፈረንሳ ዝሕብር ዘሎ። ይኹን እምበር፣ እቲ ዶክተርን ምስኡ ርክብ ዝነበሮም ሓሙሽተ ሰባትን ተወሺቦም ከም ዘለዉ ሚኒስትሪ ጥዕና ፈረንሳ ኣፍሊጡ። እቲ ሕማም ኣብ ልዕሊ ህዝቢ ፈረንሳ ዘስዕቦ ሓደጋ ትሑት ከም ዝኾነ እቲ ሚኒስትሪ ብተወሳኺ ኣነጺሩ። ሕማም ኢቦላ ካብ ውሱናት ሃገራት ኣፍሪቃ ወጻኢ ኣብ ኤውሮጳ ክኽሰት እዚ ናይ ፈለማ እዩ። ኣብ ዴሞክራሲያዊት ሪፓብሊክ ኮንጎ ልዕሊ 1000 ሰባት ብቫይረስ ኢቦላ ከም እተለኽፉን ልዕሊ 260 ከም ዝሞቱን ጸብጻባት ይሕብሩ። ኒጀር ኣባልነታ ካብ ኣህጉራዊ ቤት ፍርዲ ገበነኛታት ክትስሕብ ወግዓዊ ሕቶ ኣቕሪባ። እቲ ኣህጉራዊ ትካል መሳርሒ ንዳግመ መግዛእቲ ኮይኑ ከም ዘሎ ብምውቃስ እያ ኒጀር ነቲ ናይ ምውጻእ ጠለብ ኣቕሪባ ዘላ። ብመሰረት ሕጋጋት ኣህጉራዊ ቤት ፍርዲ ገበነኛታት፣ እቲ ቀሪቡ ዘሎ ጠለብ ድሕሪ ዓመት ይትግበር። ማሊን ቡርኪና ፋሶን ቅድሚ ትሽዓተ ኣዋርሕ ተመሳሳሊ ሕቶ ከም ዘቕረባ ጸብጻባት የረድኡ። ኣብ ሓምለ 2002 ዝተመስረተ፣ ኣሜሪካን ሩስያን ዝርከበን ብርክት ዝበላ ሃገራት ዘይጥርንፍን ኣህጉራዊ ቤት ፍርዲ ገበነኛታት ተኣማንነቱ እናጎደለ ክመጽእ ምጽንሑ እዩ ዝግለጽ። ሩስያ ኣብ ልዕሊ መሻርኽታ ቤላሩስ ክወርድ ንዝኽእል መጥቃዕቲ ቀጥታዊ መልሰ ግብሪ ከም እትህበሉ ኣጠንቂቓ። እዚ ዝተገልጸ፣ ቤላሩስ ምስ ዩክሬን ኣብ ዘዳውባ ከባቢታት ተኸቲላቶ ዘላ ስርዓት ራዳር ምስ ዘይትነቕሎ፣ ኣብ ልዕሊኣ ወታደራዊ ስጉምቲ ክወስድ ምዃኑ ፕሬዚደንት ቮሎዲሚር ዘለንስኪ ኣብ ዝሓለፈ ሳልስቲ ድሕሪ ምእማቱ እዩ። ሃገሩ ኣብ ልዕሊ ቤላሩስ ንዝወርድ ስግኣት ኢዳ ኣጣሚራ ከም ዘይትዕዘቦ ዝገለጸ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ፣ ዩክሬን ንኲናት ዘጋድድ ስጉምቲ ካብ ምውሳድ ክትሕየብ ኣተሓሳሲቡ። ሩስያን ቤላሩስን ንሓድሕደን ጸጥታዊ ውሕስነት ንምሃብ ዘኽእል ውዕል ኣብ መጋቢት 2025 ከም ዝኸተማ ዝፍለጥ ኮይኑ፣ እቲ ውዕል ሓንቲኤን ምስ እተጥቅዕ እታ ካልኣይቲ ስጉምቲ ክትወስድ ዘኽእል እዩ። ሩስያ ኣብ ልዕሊኣን ኣብ ልዕሊ ቤላሩስን ክመጽእ ዝኽእል ስግኣት ንምምካት ኣብ ግዝኣት ቤላሩስ ኒክለሳዊ ኣጽዋር ኣዋዲዳ ከም ዘላ ይፍለጥ። ኣብ 2022 ዝተወልዐን ኣብ 2022 ዝተወልዐን እናሰፍሐ ዝመጽእ ዘሎን ኲናት ዩክሬን ንጸጥታ ምብራቕ ኤውሮጳ ኣብ ሓደጋ ኣእትይዎ ከም ዘሎ ይፍለጥ። ንሓበራዊ ወተሃደራዊ ልምምድ ጃፓንን ኣሜሪካን ዝቃወም ሰላማዊ ሰልፊ ብ23 ሰነ ኣብ ጃፓን ተኻይዱ። ኣሜሪካን ጃፓንን ክሳብ 30 ሰነ ዝቕጽል ወተሃደራዊ ልምምድ የካይዳ ምህላወን ዝፍለጥ ኮይኑ፣ ሰልፈኛታት ነቲ ልምምድ ዞባዊ ጸጥታ ስግኣት ዘዕርግ ምዃኑ ብምጥቃስ ብትሪ ተቓዊሞሞ። ኣብዚ ኣብ ኦኪናዋን ከባቢኣን ዝካየድ ዘሎ ሓበራዊ ልምምድ ካብ ክልቲኤን ሃገራት ኣስታት 10,000 ወተሃደራት ይሳተፉ ምህላዎም ተገሊጹ። ብዘይካዚ ኣሜሪካ ኣብቲ ልምምድ ናይ ማእከላይ ርሕቀት ስርዓተ ሚሳይል ትሳተፍ ከም ዘላ ተፈሊጡ ኣሎ። ኣሜሪካ ኣብ ጃፓን ልዕሊ 50,000 ወታደራት ኣስፊራ ከም ዘላ ዝጠቐሱ ጸብጻባት፣ ጃፓናውያን ነቲ ወፍሪ ዝቃወም ተደጋጋሚ ናይ ተቓውሞ ሰልፊ ከካይዱ ምጽንሖም የረድኡ። ጃፓን ዝዓበየ ቁጽሪ ሰራዊት ኣሜሪካ ተዋፊሩላ ዘሎ ሃገር ምዃና ይጥቀስ። መጠን ናይቲ ኣብ ሰፊሕ ክፋል ኤውሮጳ ዝተኸስተ ልዑል መጠን ዋዒ እናወሰኸ ብምምጽኡ ዘስዐቦ ጥዕናውን ማሕበረ ቁጠባውን ጸገማት ክብ ከም ዝበለ ተገሊጹ። ምስ ተርእዮ ብዝተኣሳሰር ኣብ ፈረንሳ ጥራይ ኣስታት 50 ሰባት ከም ዝሞቱ ዝጠቐሱ ጸብጻባት፣ ኢጣልያ፣ ስጳኛን ብሪጣንያን ኣብ ዝርከበን ካልኦት ሃገራት ዝለዓለ ናይ መጠንቀቕታ ኣዋጅ ተመሓላሊፉ ከም ዘሎ ኣረዲኦም። መንግስቲ ብሪጣንያ እቲ ክስተት ከውርዶ ዝኽእል ክሳራ ንምግታእ ልዕሊ 1,000 ኣብያተ ትምህርቲ ንጥፈታተን ከወንዝፋ ኣዚዙ ኣሎ። ደቡባውን ምዕራባውን ክፋል ኤውሮጳ በቲ ተርእዮ ሕልፊ ካልእ ከባቢታት ከም እተሃስየ ተገሊጹ። ኣብቲ ኣህጉር ተኸሲቱ ዘሎ ዋዒ ድሕሪ 1947 እቲ ዝለዓለ ክኸውን ከም ዝኽእል እዩ ዝእመት ዘሎ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኤርትራ ኣብ ናይሮቢ ኣብ ዝተኻየደ ጽምብል መዓልቲ ሕብረት ኣፍሪቃ ተሳቲፋ። ኣብ ንኡስ ዞባ ሰገነይቲ ኣስክሬናት ሰማእታት ኣብ ናይ ክብሪ ቦትኡ ዓሪፉ። መዓልቲ ሰማእታት ኣብ ኢጣልያ፣ ጀርመንን ኔዘርላንድስን ብልዑል ሓበን ተዘኪራ። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ምስ መራሕቲ ሕቡራት ኢማራት ዓረብን ኩዌትን ዝርርብ ኣካይዱ። መራሕቲ ፈረንሳ፣ ጀርመን፣ ኢጣልያ፣ ፖላንድን ብሪጣንያን ኣብ መዳይ ኢንዱስትሪ ምክልኻል ዝካየድ ምትሕብባር ክሕይል ተሰማሚዖም። ኣብ ቬኔዙዌላ ብዝተኸስተ ማንታ ሓደጋታት ምንቅጥቃጥ ምድሪ ከቢድ ሰብኣዊ፣ ንዋታውን ትሕተ ቅርጻውን ክሳራታት ወሪዱ። ንምክትታልኩም የመስግን። ብዝተረፉ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ መዓልቲ።